ክምሳጥን ዛንታ ኦም ኣፕል ወይ ተኽሊ ኣፕልን ሓደ ቆልዓን ቅድሚ ነዊሕ እዋን ሓደ ዓብዪ ኦም ኣፕል ወይ ከዓ ተኽሊ ኣፕል ነይሩ። ሓደ መዓልቲ ንእሽተይ ቆልዓ ናብቲ ኣፕል ዘለዎ ቦታ ኸይዱ ምፅዋት ጀመረ። ድሕሪ ዝተወሰነ ሰዓታት እናተፃወተ ስለ ዝፀንሐ ስለ ዝጠመየ ናብ ጫፍ ተኽሊ ኣፕል ደይቡ ኣፕል ኣውሪዱ ካብ መጠን ንላዕሊ ስለ ዝበልዐን ስለ ዝፀገመን በሊዑ እውን ክንቀሳቐስ ስለ ዘይከኣለ ንእሽተይ ከዕርፍ ኢሉ ኣፍቲ ተኽሊ ኣፕል ፅላል ደቂሱ ድቃስ ወሰዱ። እዚ ንእሽተይ ቆልዓ ነቲ ዓብዪ ኣፕል ተኽሊ ኣፕል ብጣዕሚ ካብ ምፍታው ዝተላዕለ ከም ዓርኮን ከም መፃወቲን ኮይኑ ከፃውቶ ይደሊ። እቲ ዓብዪ ኦም ተኽሊ ኣፕል እውን ብተመሳሳሊ ምስኡ ክፃወትን ካውሪን ይደሊ። ብጣዕሚ ከዓ ይፈትዎን። እቲ ንእሽተይ ቆልዓ ካብ ግዜ ናብ ግዜ እናዓበየን እናጎርመሰን ድሕሪ ምኻድ በብመዓልቱ ናብቲ ኣፕል ብምኻድ ምጭዋት ተተዋበለ። ምስ ኣፕል ፀዋታን ቀልድን እውን ብዙሕ ግዜ ገደፉ። ሓደ መዓልቲ እቲ ቆልዓ ናብቲ ተኽሊ ኦም ኣፕል ድሕሪ ምኻድ ብሓዘኔታን ዝነበሮ ፍቕሪ ቁልዕነትን ክምልከት ጀመር። እቲ ኦም ኣፕል ነቲ ቆልዓ ከምዚ ኢሉ ሓተቶ፣ እንታይ ኮንካ ዳ ስቢልካ ትጥምተኒ? ንዓምሳይ ተፃወት ኣይናፍቆኩኻን ድየ በሎ። ድሕሪ ሕጂ ዓበየ ቆልዓ ይኹንኩን ከም ቆልዓ ኣብ እግሪ ኦምን ኣብ ዙርያ ኣግራባትን ኣይፃወትን ኢሉ ድኻ መለሰሉ። ድሕሪ ደቂም ካሊእ ዕብይ ዝበለ ንዓይ ዝምችወኒ መፃወቲ ባምቡላ ወይ ከዓ ኩዕሾ እየ ዝደሊ፣ ግን መፃወቲ ባምቡላን ኩዕሾን ከዓ ገንዘብ እዩ ዝግዛእ፣ መግዝእ ገንዘብ ከዓ የብለይን ኢሉ መለሰሉ። የቕሬታ ነቲ ባምቡላ ኩዕሾን መግዝእ ገንዘብን የብለይን፣ ካሊእ መማረፂ ግን ኣለኒ ክሕብረካ። ኩሉ ፍረ ኣፕል ኣውሪድካ ንዕዳጋ ወሲድካ ክትሸጦ ትኽእል ኢኻ። ኣፕል ክባር ስለ ዝኾነ ብዙሕ ገንዘብ ካውፅአልካን ክህልወካን እውን ይኽእል እዩ፣ ሃፍታም ከዓ ክትኸውን ኢኻ ኢሉ ኦም ኣፕል መለሰሉ። እቲ ቆልዓ ከዓ ብታሕጓስ ዘለለን ኣዝዩ ከዓ ተሓጎሰን። ሃፍታም ክኸውን እየ፣ ባምቡላ ክህልወኒ እዩ፣ ብዙሕ ቅርሺ እውን ክህልወኒ እዩ ኢሉ ሓሰበ። ኣብታ ኦም ዝነበረ ኩሉ ኣፕል ኣውሪዱ ሰብሲቡ ፅዒኑ ብታሕጓስ እናዘለለ ንዕዳጋ ፍራምረታት ክሸይጥ ምኻድ ጀመረ። ዕዳጋ ኸይዱ ሰብሲቡ ብዙሕ ኣፕል ድሕሪ ምሻጡ ሃፍታም እየ ኢሉ ተመሊሱ ኣይፈልጥን። ተመሊሱ መፂኡ ምስቲ ኦም ዘይምጭወቱ እቲ ኦም ኣፕል ብጣዕሚ ጓየን ሓዘነን ናፍቖት እውን ተሰምዖ። ድሕሪ ነዊሕ መዓልትታት እቲ ቆልዓ ዓብዪ ሰብ ኮይኑን ተቐይሩን መጸ። እቲ ኦም ኣፕል ከዓ ዓብዪ ሰብ ኮይኑ ተመሊሱ ምምፁ ብምርኣዩ ብጣዕሚ ተሓጐሰ። እቲ ኦም ድማ ብታሕጓስ ከምዚ በለ፣ ንዓ ምሳይ ተፃወት ኣይናፍቐካንን ዲኻ? ብዙሕ ዓመታት እኮ ጌርና ከምዘይንራኸብ በሎ። ክፃወት ግዜ የብለይን፣ ወሊደ ዘሚደ ብዙሕ ስድራ ኣለውኒ፣ ካባዮም ዝፅበዩ ኣነ እየ ሰሪሐ ዘብልዖም፣ ንስድራይ ስራሕ ሰሪሐ ክሕግዝ ኣለኒ፣ ንስድራይ ድማ መፅለሊ ዝኸውን ገዛ የድልየና እዩ። ብቁርን ንፋስ እንተሳቂና ኣብ ሕማቅ ሽግር ኢና ዘለና፣ እንታይ ክትሕግዘኒ ትኽእል ኢሉ ኣተቱ። ይቕሬታ ንስድራኻን ቤተሰብካ ዝኸውን መፅለሊ ገዛ የብለይን፣ ግን መፅለሊ ገዛ ንስድራኻ ክትሃነፅን ክትሰርሕን ጨናፍረይ እናቆረፅካ ክትሰርሕን ክትጥቀምን ትኽእል ኢኻ ኢሉ መለሰሉ። ብድሕሪ እዚ እቲ ሰብኣይ ንኩሉ ጨናፍር እቲ ኣፕል ቆሪፁ ሰብሲቡን ብሓጎስ እናዘለለ ናብ ስድርኡ ተበገሰ። እቶም ኣፕል ከዓ እቲ ሰብኣይ ብምሕጓሱ ርእሱ እውን ሓቢሩ ተሓጐሰ። ከይዱ ገዝኡ ሰሪሑ ድማ ብሰላም ወፈ ኢሉ ምንባር ጀመረ። ገዝኡ ምስ ሰርሐ እቲ ሰብኣይ ካብ ሽዑ ጀሚር ናብቲ ኦም ኣፕል ተመሊሱ ኣይፈልጥን። የቐኒየለይ እውን ኣይበሎን። ብዙሕ ዝተላዕለ
ድማ እቲ ተኽልኦም ኣፕል ወይኒ ብምዃንን ዘይምምላስን ብጣዕሚ ሓዘነን ተጨነቐን። ኣብ ሓደ ወቕቲ ብጣዕሚ ፀሓያማ ሓሩ ሓጋይ እቲ ሰብኣይ ተመሊሱ መጸ። እቲ ሰብኣይ ሰላም ምዃንን ምምላስን እቲ ተኽሊ ኣፕል ብጣዕሚ ተሓጐሰን ደስ በሎን። ከምዚ ከዓ ብሎ ብጣዕሚ ብዙሕ ግዜ ጌርካ ሰላም ዶ ይኸውን እናበልኩ ለይትን ቀትርን ይሓስብ ነይረ። እንኳዕ ዓይኒ ንዓይኒ ምርኣይ ኣብቅዐና እንኳዕ ከዓ ብሰላም መጻኻ ሕዚ በል ንዓኻ ምሳይ ተፃወት ናፊቐካ እየ በለ እቶም ኣፕል። ኣነ ይኣርግ ኣለኹ ድኻም ይብለኒ ኣለዎ። ንነፍሰይ ንምዝንጋዕ ንዕድመይ ንምፍሳኽን ንእሽተይ ብመርገብ ክዝናነይን ኣእምሮይ ክሕድስን ክኸይድ እየ ዝደሊ። ጀልባ ወይ መርከብ ክትበኒ ትኽእል ዲኻ በለ እቲ ሰብኣይ። መርከብ የብለይን ግን ከምቲ ቅድሚ ኸዚ ጨናፍረይ ቆሪፅካ ገዛኻ ዝሰሪሕኻሉ ሕጂ ከዓ ጀልባኻ ንምስራሕ ጉንደይን ዘለኒ ነገርን ቆሪፅካ ተጠቕመሉ። ንዓይ ቆሪፅካ ከዓ ጽቡቕ ጀልባ ክትሰርሕን ርሑቕ ክትጓዓዝን ክትሕጐስን ትኽእል ኢኻ። ምዝንጋዕን ምጽዋትን ዘይምጭናቕን ከዓ ካብቶም ዕድሜኻ ዘናውሑ መሰረታዊ ነገራት እዮም። እዚኦም እውን ካብ እርጋን ክትከላኸል ትኽእል ኢኻ ኢሉ መለሰሉ። ስለዚ እቲ ሰብኣይ ጀልባ ንምስራሕ ነቲ ጉንድቕ ገረብ ቆሪጹ ጀልባ ሰሪሑ ከይዱ ንነዊሕ እዋን ተረኣየን ተመሊሱን ኣይፈልጥን። ጀልባ ሰሪሑ በቲ ዝቖረፆ ጉንዲ ጽቡቕቲ ጀልባ ሰሪሑ ከዓ ንነዊሕ እዋን ተዝናነየን ኣብ ባሕሪ እናተዝናነየን ጸንሐ። ኣብ መወዳእታ እቲ ሰብኣይ ድሕሪ ብዙሕ ዓመታት ተመልሰ። የቕሬታ ወደይ ድሕሪ ሕጂ ካባይ ንዓኻ ዝኸውን ነገር የብለይ። ድሕሪ ደጊም ዝብላዕ ኣፕል የለን በለ። እቶም ኣፕል ፀገም የለን ኣፕል ዝበልዕ ዝቖርጦምን ዝነክስን ኣስናን የብለይን ኣነ ኣሪገ እየ ኢሉ እቲ ሰብኣይ መለሰ። ድሕሪ ደጊም ክትብይወሉ እትኽእል ግንዲ እውን የለን በለ እቶም ኣፕል። እቲ ሰብኣይ ከዓ ከምዚ በለ ሕጂ ንዕኡ እውን ኣሪገ እየ ናብኦም ዝድይወሉ ጉልበትን ብርክን የብለይን ገለ እቲ ሰብኣይ። ሓቂ ወላ ሓንቲ ክበካ ይኽእልን ዝተረፈኒ ዘይወሰድካዮ ነገር እንተሃለወኒ ዘይተጠቐምካሉን ንቕድሚት እውን ዘይትጥቀመሉን ዝመውስ ስረይ ጥራሕ እዩ በለ እቶም ኣፕል። ንብዓት እናነብዕ ሕጂ ብዙሕ እየድልየኒ ንዓይ ዘድልየኒ ነገር ኣብ ራኸይ ዘዕርፈሉ ቦታ ጥራሕ እዩ። ድሕሪ እዚ ኩሉ ዓመታት ደኺመ ኣለኹ ኣብ ራኸይ ይዝሕል ኣሎ ኢሉ መለሰሉ እቲ ሰብኣይ። ጽቡቕ ዝኣረገ ሱር ኣግራብ እቲ ዝበለጸ ቦታን ተጸዲኻ ክትዕርፈሉን ድጋፍ ክኾነካን ዝኽእል ዓብዪ ጥቕሚ እዩ። ሕቖኻን ርእስኻን ክትገብረሉ ትኽእል ኢኻ ክትገፈሉ ትኽእል ኢኻ። ግሩም ቦታ እዩ። ስለዚ ንዓኻ ምሳይ ግድም ኢልካ ክትዓርፍ ትኽእል ኢኻ በሉ እቲ ተኽሊ ኣፕል። እቲ ሰብኣይ ከፍ ኢሉ ተጋዲሙ እፎይ በለ። እቲ ኦም ገረብ ድማ ተሓጓሱ ብንብዓት ፍሽኽ በለ። እቲ ሰብኣይ እውን ኣብቲ ሱር ገረብ ኣፕል ንኣፍታ ግድም ኢሉ ዝተገደመላ ሱር ተኽሊ ኣፕል ኣብታ ዝተገደመላ ሱር ተኽሊ ኣፕል ህይወቱ ሓለፈት። እዚ ናይ ኩሉ ወዲ ሰብ ታሪኽ እዩ። እቱ ኦም ከም ወለድና ማለት እዩ። ህፃናት ኣናእሽተይን ከለና ምስ እነናን ኣቦናን ክንፃወት ብጣዕሚ ኢና ንፈቱ። ምስ ዓበና ንገድፎ ገለ ነገር ምስ ጎደለና ዘየልየናን ወይ ኣብ ፀገም ምስ ወደቕና ጥራሕ ናብኦም ንኸይድ። ኦም ዘለዎም ይኹና ኩሉ ዘለዎም ይኹና ሒዝና ንኸይድ። እስካብ ዘድልየና ነገር ዝህሉ ኣይንመለስን። ዝኾነ ይኹን ብዘያገድስ ወላዲ ወትሩ ይመችዎም ይጸግሞም ኣብኡ ኮይኖም ንዓኻ ንምሕጓስ ጥራሕ እዮም ዝከኣሎም ሁሉ ዝገብሩን ዝህቡን። እቲ ወዲ ኣብ ልዕሊኦም ኣፕል ዝገበሮ ሕማቕን ጭካንን ዝተመልኦ ነገር ዝገበረ መሲልኩም ክኸውን ይኽእል እዩ። ኩላትና ግን ወለድና ከምኡ ኢና እንሕዘምን እንገብሮም። ካባና እንታይ ከም ዘድልዮም ነገርን ሓቲትና ጌርናሎምን ጠይቕናዮምን ኣይፈልጥን። ከም ንቡር ኢና ንወስዶ።
ዝገበረና ኩሉ የቀኒልና ኢና ኣይንፈልጥ ኣይናድንቆን ኣይናመስግንን ሓደ ሰባት እውን ውርስ ወለዶም ንምውሳድ ክንቀትሎም ንፍትን ኢና ንወለድና ቀቲልና እንወስዶ ገንዘብ ንብረትን እውን ኣሎ ሰባት ጨካናት ኢና ካብዚ ዛንታ ታሪክ እዚ እንታይ ንመሃር ንወለድኻ ብፍቅሪ ብሓልዮትን ተንከባኸብ ካብ ዝወደቑሉ ቦታ ናድህለን ንምርሕዮም ንደግፎም ሓቢርና ንጫወት ሰሓባን ጨዋታ ንኦም ዕድመ እዩ ምክንያቱ ዋግኦም ብዙሕ እዩ ባዶ ገዛ ምስ ኮነ ኢኻ ዋግኦም ትፈልጦ ፍቅሪ ወለድና ንዓና ፈፂምና ኣይንፈልጦን ክሳብ ወላዲ ንኸውን ንኣረጋውያን ወለድኻ ምሕጋዝ ግዜ ምሃብን ምሕጓስን ትርጉም ዘለዎን ሓስብ ዘለዎን ተመክሮ ምርካብ እዩ ከመይ ጌርካ ክትሕግዞም ክትድግፎምን ከም እትኽእል ገለ ሓሳባት ክነካፍለኩም ስሩዕ ርክብ ንግበር ምስ ወለድኻ ምቕራብን ብተደጋጋሚ ርክብ ምግባር ስሩዕ ቴሌፎን ምድዋል ናይ ቪድዮ ዕላል ምግባር ብኣካል ኬድካ መጫወትን ምጥያቕን ስምዒታዊ ዝኾነ ደገፍ ምግባር ኣብ መዓልታዊ ዕማማት ምሕጋስ ኣብ መዓልታዊ ንጥፈታቶም ከም ዕዳጋ ምግቢ ምብሳል ክዳውንቶምን ካልኦት ናይ ገዛ ፅሬት ወይ ዕዮታት ምሕጋስ እዚ ድማ ህፅነት ስርሖም ከቃልልን ሓልዮትካ ከርኢ ይኽእል እዩ ሕክምናዊ ደገፍ ምግባር ንወለድኻ ናብ ቆፅራ ሓኪም ምውሳድ መድሓኒቶም ብኣግባቡ ብሰዓትን ክወስዱ ምሕጋስ ምክሪ ምግባር ከምኡውን ድሌታትን ክንክን ጥዕንኦም ኣብ ምምሕዳር ገዛ ምግባር እዚ ድማ ግቡእ ሕክምናዊ ክንክን ከም ዝረኸቡን ኣብ ጉዕዞ ጥዕንኦም ድጋፍ ከም ዝስምዖምን ክረጋገፅ ይኽእል ስምዒታዊ ድጋፍ ምግባር ኣሻቐሎታቶምን ስምዒታቶምን ተመክሮታቶምን እናቕልዎ ምስማዕ ርህራሄን ምርድዳእን ምርኣይ ምጽናሕና ኣብ ዝፈትውዎ ንጥፈታት ምስትታፍን ንሓበራዊ ተመክሮታትን ብሓባር ፅሬት ዘለዎ ግዜን ዕድላትን ምፍጣር ሓገዝ ቴክኖሎጂ ምግባር ወለድኻ ከም ስማርትፎን ኮምፒተር ወይ ታብሌት ዝኣምሰለ ቴክኖሎጂ ንኽንቀሳቐሱን ሓገዞም እዚ ድማ ምስ ኣዕርኽቶምን ቤተሰቦምን ቅድሚ ኸዚ ዝፈልጥዎም ሰባት ርክብ ክህልዎም ናይ ኢንተርኔት ፀገታት ክረኽቡን ኣብ ዝፈትውዎ ንጥፈታት ክዋፈሩን ክኽእሎም ይኽእል ፋይናንሳዊ መምርሕታትን ወጪታትን ምክትታል ኣብ ፋይናንሳዊ ጉዳያት ከም ባጀት ክፍሊት ሒሳብ ወይ ምምሕዳር ወፍሪ ዝኣመሰሉ ሓገዝ ምሃብ ብዛዕባ ፋይናንሳውን ኩነታቶም ርድኢት ከም ዘለዎም ምርግጋፅን ብግቡእ ዝተሰነየ ውሳነታት ንክወስኑ ምሕጋዝን ምድጋፍን ሞያዊ ሓገዝ ምግባርን ምድላይ ሞያውን ምኽርን ድጋፍን ምግባር ወይ ካብ ፀጋታት ማሕበረሰብ ደገፍ ምድላይ ኣብ ግምት ምእታው ሕብረተሰባዊ ምንቅስቃሳት ሕብረተሰባዊ ድጋፍ ምድላይ ምስ ጎረቤትን ማሕበረሰባትን ዘለዎም ርክብ ምድጋፍ ምምካር ፍሉይ ሓገዝ ክውን ፍሉይ ድልየት ወለድኻ ከም ዘማልእ ክረጋገፅ ይኽእል ነፍሲ ወከፍ ውልቀ ሰብን ኩነታትን ኣብ ግምት ምእታው ዘይምርሳዕ ስለዚ ምስ ወለድኻ ቅርበት ዘሎ ዝርዝር ምግባር ምርጫታቶምን ድሌታቶምን ንምርዳእ ሓጋዚ እዩ ብትሕግዝን ምስኦም ጽፉፍ ግዜ ክትሕልፍን ከለኻ ዓብዪ ምስጋናን ምርቃትን ከም እትረክብ ዘጠራጥር ኣይኮነን ናብ ኩሉ ሰብ ሸር ምግባር እውን ሓደ ዓብዪ ትምህርቲ ኣካፊልና ኣለና ማለት እዩ ይቐኒየልና